በአማራ ክልል ኮሎኔሉን ጨምሮ በርካታ ወታደራዊ አመራሮችና አባላት የተማረኩበት የጦር መሳሪያዎችም የተወሰዱበት ውጊያ መደረጉ ተነገረም። የተማረኩት ወታደራዊ አዛዥ ህዝብን መውጋት አሸናፊ የለውም ሲሉ ተናግረዋል። የፋኖ አመራሩ በበኩላቸው የአብይ አህመድ አገዛዝን አዲስ አበባና አካባቢው ያለም በሀገሪቱ ከሚገኙ በርካታ አካላት ውስጥም እንዳንዱ ነው የምንመለከተው በማለት ገልጿል። በክልሉ በምርጫ ቁሳቁሶች ላይ ጥቃት መድረሱም ተሰምቷል። የአማራ ክልሉ ጦርነት የአገዛዙ ሹማምንትና ወታደራዊ አመራሮች እንደሚሉት የሽፍታም የተጠናቀቀም እንዳይደለም በቅርብ ሳምንታት የነበሩ ሁኔታዎች ማሳያ ናቸው። በተለይም በደቡብ ጎንደር ዞን ባለፉት ጥቂት ወራት ድሽቃ ተብሎ የሚጠራው የመንግስት ሰራዊት 25 የቡድን መሳሪያዎችን ጨምሮም በፋኖ ኃይሎች በ10 ሺዎች የሚቆጠር መሳሪያ ተወስዷል። የደረሰው ሰብአዊና ቁሳዊ እንቅስቃሴ ጀምረናል። በመከራ በጦርነት በግፍ አገዛዝ ውስጥ የሚገኘው ኢትዮጵያ ጋራ አጋርነታችን እናረጋግጣለን። አብረን እንታገላለን። አስፈላጊውን ሁለንተናዊ ድጋፍ ሁሉ ለመስጠት ተዘጋጅተናል። for the regime كم تريد وزلهم اتكونتات بسلسته معزن كريكم سلس دلوخيه وتهدراوي بوليتيكاوي حزباوي منقسقاس نابلصقنا ينا نرزلنا سلست يوم زيوم نناتهم ግንባራ ዘሎይም መጀመሪያ በትም እንታይ ጀሚርና በተወታደራዊ መንቀስቃስ በሃል ዘሎ ብልጽግና ከቢድ ዝኾነ ስዕረት ለንቀና ከጋጥሞ ከም ዝኻለን ክሳብ ኮንሬላቱ በፋኖ ከም ዝተማረኹ ብዙሓት ተማረኹ መንቀስቃሳት ተማረኹ ወታደራት ናይ ብልጽግና ከምኡ ድማ ምክትል ኮንሬል ዲዩ ካልእ ጽንሂላ ከሪኩም ዓበይቲ መራሕቲ እውን ተማሪኾም ከም ዘለዉ ይዝንገር ዘሎ and ዝንታይ ዘርየካ beginning of the end ክንደይ ግዜና ከምኡ ከም ንብል ኣይንፈልጥና ግን መወዳእታ ቀሪቡ ከም ዘሎ ዘርኢ ብዙሕ ምልክታት ኣሎ እዮም ዝብሉ ዘለዉ እዚ ከዓ ብዙሕ ወታደራዊ ዓቕሚ ናይ ብልጽግና ከም ዝተማረኸ እዮም ዝነግሩ ዘለዉ ላርጅ ስኬል ዌፐን ሳይጀር ስለዚ ዕብይ ዝበለ ወታደራዊ ዓቕሚ ናቱ እውን ወታደራት ጥራይ ዘይኮነ ብረትን ካልእ ዕጥቅን እውን ክማርኹ ከም ዝኽኣሉ ዝገልጽ ሓበሬታ ኣሎ ካልእ ሄቪ ፋይቲንግ ኒር ስትራቴጂክ ሀብስ ኣብ ዝተፈላለየ ስትራቴጂካዊ ቦታታት ድማ ከቢድ ዝኾነ ኩናት ይካየድ ከም ዘሎ እዩ ዝንገር ዘሎ ወላቲ ስትራቴጂካዊ ምንቅስቃስ ዝብልዎ ዘሎ እውን ካብ ግዜ ናብ ግዜ እናሓየለ ይመፅእ ከም ዘሎ እዩ ዝንገር ዘሎ ምክንያቱ ንፅል ዝኾነ ወታደራዊ ምንቅስቃስ ጥራይ ለውጢ ከምፅእ ይክእልኒ ንብል ነርና እንታይ ማለት እዩ እዚ ክንዛረብ ከለና ፋኖ ብዙሕ ምንቅስቃሳት ክገብር ይህሉ ክኸውን ይኽእል እዩ ስለዚ ክልተ ነገር መከረየኩም ኣብዚ እቲ ፋኖ ዝገብሮ ዘሎ ምንቅስቃስን ካልኦት ሓይልታት ቲዲኤፍ ድዩ ሸኔ ዝገብርዎ ዘለዉ ድማ ከነተሓዞ ክንፍትን ኣለና ምክንያቱ በሓደ ንፅል ጥራይ ክፍታሕ ዝኽእል የከባድ መሳሪያ ድብደባ አከናውኗል። ይህንን በተመለከተ የሚወጡ መረጃዎችን እየተከታተልን እንገኛለን። በአንጻሩ የአማራ ፋኖ የተለያዩ አደረጃጀቶች ውጊያ እያደረጉ እንዳለ እንሰማለን። ይሄ የማያቋርጥ የማያባራ በአገዛዙ በራሱ ጊዜ የሚመጣ ጥቃትንም መክቶ በመመለስ የፋኖ ኃይሎችን በራሳቸው መርሃ ግብር ጥቃት በመፈጸም በርካታ ድሎችን እንዳገኙ ነው የሰማነው። እስቲ ከዚህ አንጻር ያሉትን መረጃዎች ደግሞ በተከታይነት ብታካፍለን። ከዛሬው ድል ልነሳና በጣም የሚያስደንቅ ድል ነው በጎጃም የተገኘው። በተለይ በዋናነት ምዕራብ ጎጃም አዴት እንዲሁም ጎንጅን ቆለላ እና ፈረሴት ደጋዳሞት ያው again ከም ትሪእዎ ዘለኹም ኣብዚ እውን እንተኾነ ብጎጃም ወገን ዝግበር ዘሎ ብኩሉ ሪፖርትድ ከም ዝኾነ ብሓደ ወገን ጥራይ ክንሪኦ ኣብቲ ቦታ ስለዘየለና ልዑል ጥንቃቐ ዘድልዮ ኮይኑ ይስምዓኒ ኣነ ብዝተኻለኒ መጠን ካብ 3-4 ሶርስስ ዓበይቲ ሚድያታት ናይ ኢትዮጵያ ማለት እዩ ስለዚ ብመለክዕታት ናይ ዩቱብ ክንሪኦ ከለና ብማይተ ሸሓት ፈሎወርስ ዘለዎም ምክንያቱ ሓደ ቻነል ንዓበየ ክኸይድ ከሎ ናቱ ክሬዲቢሊቲ እውን ስለ ዘገድሶ ናቱ ሓቅነት ኢልካ ፌክ ኒውስ ኣምፂኻ ንሰብ ንግዚኡ ከተሐጉሶ ትኽእል ኢኻ ግን ብዝተኻለ መንገዲ ንሕና ከም ንፈልጦ ኣብ ኢትዮጵያ ነደበር ዘለና ሰባት ኣይኮናን ካብ ኢትዮጵያውያን ሚድያታት ኢና ነቲ ሓበሬታ ክንረኽቦ ንፍትን ስለዚ ኣብዚ እውን ከም ዝብልዎ ዘለዉ ሜጀር ቴሪቶሪያል ጌይን እዚ ከዓ ዓብይ ቦታታት እናተቆፃፀሩ ይኸዱ ኣለዎ ከምዚ ደጋዳሞት ዝብልዎ ጎንጂ ቆለላ ዝተፈላለዩ ዓድታት ይቋፀሩ ከም ዘለዉ እዮም ዝንገር ዘሎ እዚ ድማ ፋኖ የስፋሕፍሕ ከም ዘሎ ኒውትራላይዜሽን ኦፍ ፎርቲፊኬሽን ከምኡ ድማ ዕርድታት ናይ ፀላኢ ከም ዝኣለዩ ንኣብነት ኣብ ምዕራብ ናይ ወሎ ማለት እዩ ፋኖ ፎርስስ ሰክሰስፉሊ ብሪችድ and captured 4 concrete bunkers used by the 11th division ስለዚ ኣገደስቲ ዕርድታት ወይ እውን ድፍዓት ብኮንክሪት ዝተሳሕሩ ዝተኳዓቱ ባንከርስ ወይ ከዓ ዕርድታት ወይ ከዓ ድፍዓት ክትብሎም ትኽእል ኢኻ ንዓታቶም ናይዚ ክፍለ ሰራዊት 11 ክምንዝዑ ከም ዝኽኣሉን ክቋፀሩ ከም ዝኽኣሉን ከምኡውን ስትራቴጂክ ቪክቶሪስ ኒያር ሞታ
ስለዚህ when as you the Mugar military command center was abandoned by the government forces كمون أقداسي وتحضراوي مدبر نايتي بلصقنا قريفون كهدم كم سجددن after a night in a night time and resulted in approximately 70 government aligned casualties ስለዚህ ክሳብ 7 ድማ ከም ዝቆሰሉ እዮም ዝነግሩ ዘለው ጉሪላ ታክቲክስ ንያ ባህር ዳር ኣብቲ ከባቢ ባህር ዳር ድማ ናይ ጉሪላ ታክቲክ እናተጠቀሙ ዝገበርዎ ስትራቴጂ ንርኢ ኣለና ስለዚ ሆል ዝኾነ ጭብጥታት እናተቆስዮም ኣብዚ ዝዛረቡ ዘለው እቲ ኩናት ድማ ከቢድ ወታደራዊ ምንቅስቃሳት ንርኢ ኣለና እቲ ነገር ግን ብኩሉ መንገዲ ከተተሓሓዞን ተጀሚርካ ጥራይ ትርጉም ዝባካ ታይልና ከቢድ ዝኾነ ህዝባዊ ምንቅስቃስ ከም ዘሎ ተዓዲ ኣብ ዝሓለፈ እውን ክንሪኦ ቀኒና እቲ ምርጫ ጠቕላላ ክጋጥም ከም ዘይብሉ ሰፊሕ ዝኾነ ናይ ህዝቢ ምንቅስቃስ ይግበር ከም ዘሎን ሰላማዊ ሰልፊ ይግበር ከም ዘሎን ህዝቢ ይለዓል ከም ዘሎን ምርጫ ዝበሃል ኣብ ከምዚ ኩነታት ከጋጥም ኣይክእልን እዩ ዝብል ሪቶታት ይወፅእ ከም ዘሎን ኣብ ልዕሊኡ ድማ ፖለቲካዊ ምትእስሳር ድማ ፖለቲካዊ ምትእስሳር እዚ ኣብ ዝሓለፈ ዝረኣናዮ ዓበይቲ ፖለቲካውያን መራሕቲ ናይ ኢትዮጵያ بحد تطويلهم كاب تجراي بلو كاب أورومو بلو كاب أمحارة بلو media personalities political leaders بزحد بحد وخينهم نزهجر أكبيت فتنا الله كم يجرنا نسجع جراي بلو الزون معرت فتنة خدو زولا بيتوبيا بتهجر فحفحن خيتبل أجد تاسينة بينا نرزلنا media personality plus scholars مهاراتهم political بحد وخينهم عبيت عدي كوفيلهم إذا كنا تاتنا بيجوز يزخيت زلوا يسفعنا يسفع له شنو يسفع له تجراي وتدراو قلت بناتهم ينقصقص له ኢትዮጵያ ግን ናበይ ያኽት ከይድ ክትበታተን ዲያ እዞም ብረት አልዕሎም ዝቃለሱ ዘለው ከመይ ገይሮም እዮም ሪኮንሳይል ክገብርዎ ይውን ተረዳዲዮም ነተዓዲ ከም ዘላ ከም ሃገር ክትቅፅል ክገብርዋ ስለዚ ፖለቲከኛታትን ምሁራትን ክዘራረቡሎም ፖለቲከኛታትን ምሁራትን ንበይኖም ተዘራሪቦም ዘምፅዎ የለን እቲ ዘረባናቶም ሚድያ ናብ ህዝቢ ከቕርቦ ክኽእል ኣሎ ስለዚ ሚድያ ድማ ኣብዚ ዓብ ተራ ይፃወት እሳቶም ድማ ብሓደ ኦርጋናይዝ ኮይኖም ይኸድለው ነቲ ኣብይ ኣሕመድ ክዕፍኖ ዝደሊ ዘሎ ክውንነት ድማ زيادة نتزبا وشتزلو تسفاقريسو أفحفح كياتو نمتأكالنا جوخات صنع تنسى أنصار تسرعات متكاتا نايتي زودوغ زلو منقسي أبدقل لناينا زمسل دمس دما كابزي متصلو سلازي انتاينا نرزالنا This is a very interesting time نقول نقر أتاها إسكا كتريالو نخطريو نقول كتريو كتكلا لكا حانت نقر تراي نبينا ترينا غولا يكونن قبل على الزخول دما انتاينا نوصل زلنا اتي ازيو كبيت زخونه ناي ندادي صقا ماغاتيم زلو وسخلو so if you add that one into this thing then اتي explosion ويكاتي متكواس ويكا مفنجار زبال كابي كمات زخل بزحات مراحتي تماريخوم አለው and ፋኖ አቢ ሞራላዊ ናይ ሞራል ድጋፍ ረኺብሎ ምክንያቱ ዓወታት ንቃል ስክሳዕ ክንደይ ነዳዲ ከም ዝኾነ ትፈልጥይኹም ብግምት አሉ ትብልጽግና ሞራላዊ ድስክልና አጋጢሞ ኣሎ ማለት እዩ ምክንያቱ እናተሳርካ ክትከይድ ከለኻ ንዓኻ ዝስማዓካ ነገር ካላርስቲ ብፍላይ እዚ ኮሎኔል ዝነበረ ሓደ ዓብ ሓላፊ ዝነበረ እዩ ናቱ ኢዱ መሃብ ጥራይ ከማን ነፍሱ ዝኻለ ትርጉም ዘለዎ ነጥቢ ዝበሃል ዘሎ ምናልባት ክዛረብ ተረፈ ላይ የምትገኘው አዲት ከተማ ጦር ነው እጁን የሰጠው ማለት ይቻላል። በምዕራብ ወሎ መካነ ሰላም ከተማ አቅራቢያ ያገዛዙ ጦር ከም ትሪዎ ዘለኹም ወላቲ ብረት ሒዞሞ ዘለው ክትሪኦ ከለኻ እውን እቲ ፋኖ ናይ ብሓቂ ተመክሮ ከም ዝቐሰመን እቲ ዓውደ ኩናት ክሳዕ ክንደይ ከቢድ ክኸውን ከም ዝኽእል ንምግማቱ ዘፀግም ኣይኮነን። ካልእ እንታይ እዩ እዚ ዘርእየና ዘሎ ሓደ ነገር ንፋኖ እንታይ እዩ እቲ ከምዚ ዓይነት ዓወታት ንኽረኽቡ ዝገብሮም ዘሎ እንድሕር ኢልካ መብዛሕትኦም እቶም ፋኖ ኣከባቢ ዓዶም እዮም ዝዋግኡ there is a big difference ኣብዚ ሰራዊት ናይ ኤርትራ ወዲ ዓላ ወዲ ደቀ ምሓረ ኣብ ናቕፋ ከይዲ ክዋጋእ ከሎ ቀሊል ኣይኮነን ተርዲኹምሎም ወዲ በራቒ ድዩ ወላ ወዲ ነፋሲት ወላ ወዲ እምባዶርሆ ኒ ኣፍዓበት ከይዲ ክዋጋእ ከሎ ሓልሓል ከይዲ ክዋጋእ ከሎ ተሰነይ ከይዲ ክዋጋእ ከሎ ቀሊል ኣይኮነን ናይ ሙቐት ናይቲ ኣቀማምጣ ናይቲ መሬት ኩሉ ነገር ከቢድ እዩ ግን ኤርትራ እቲ ኣብኡ ዘሎ ወዲ ሳሕል ኮፍ ኢሉ ተቐቢሉ ኩሉ ተዓድና ተሓባበሮ ወዲ ዓድና ተሓባበሮ ኣብቲ ቃልሲ ድማ ወዲ ዓዲ ስለ ዘሎ እቲ ካብ ርሑቕ ዝመፀ እውን ኣብ ዓዲ ኮይኑ እዩ ዝዋጋእ ዘሎ ኣብ ሃገሩ ኮይኑ ዝዋጋእ ዘሎ ስለዚ ናይ ኤርትራ ፍልይ ዝበለ ሰውራይ ምዝ ከይነወዳድሮ ኢለ እዚኣቶም ግን ኣብ ትርኩኺት ናይ ገዛውቶም እቶም ጎጃም ኣብ ጎጃም ኮይኖም እዮም ዝቃለሱ ዘለዉ ስለዚ ነታ ጎጃም ፈልጥዋ እዮም
أوراجومن عدومن يا تزبد ما هزبومي سلازي نتسأل هاي نتبلسقنا أورومون قالني سراويت ناتو أبي كم زهر موي فلتيو أبي كم زود قوي فلتيو أبي هجمة قبروا لهم زغولي فلتيو كم تم دك غندر كم يوم اليوم كانوا دام حراون أبو توم كوينام يوم حمد فاجو دستي وصلوا سلازي اتكوينات نبلسقنا دقفنا حزبيه بلون ترى دكون استمريت ومعرتهم حدك عدي فلطوني سلازي كم تري ورا لهم بزع بوتاتات ناخرادنو دكتيوم تسكبوا زلوا بزي من قد ما اتكوينات ولا ون تبرت حزام مزلوت مالت مالي شدشت اي زلوا برت ناي حمساتات برت حزام زغد زنبر لومي كحر مع حزام يزواغو زلوا كل زي برت زي ما كابي دمت زلوا قوم مشيتن يمارخو سلا زلوا نكمارخو يم دما دواغو جدا كمارخو كخلو لهم مخنياتو لوجيستيكس زحجزهم حيلون سلازي له سلازي اب كل الامحره فانو تاريخ يتسرع زلوا ننوي حوان دما تاريخ كسرز أنيو كابز حليف كاجن كم زاز بالكم تي نتعود كقلات فوزغل اتم كالوت بعتاتات كوسغلهم كنت طبعا ندادن صبغ زغونه سراح يسرح لهم الله سلازي تي كون من تي ناي نداد صقمن نت زلو شجر امين اب ايس وصلو زلو صبغ زغونه سراح يقبر لهم الله جيت حزبي كل على لهم كسعر خللهم حزب من العالم كله محران ريال لنا اب كالوت بوتاتاتون كبيت كونه يكونن زياده قنت حزبي كم زي حجك نريو صنعنا بتوم مهورات دما كلاتهم تمهورات بحاجه كم زخدو زلو بروح مساي نتعدي دحر زي سرعات بلصقنا تسفاناي مقصال كم زلوا كريون دحر خيلهم اتزبي كتنسيخل انت ديله اتزبي بتزلو صقمات نتشجر ون نفسه كال شجر كي مصني زلو سرعات حايشون كبل خليو السو خيغاطم دما بكل عينت غسغواس يغبرلو تو زبام حرات ريلات اليتنا يمحرا اتي ፖለቲከኛታት ናይ ኣምሓራ ማለት እዩ እዚኣተን ድማ ንብልፅግና መዓልታቱ ክሕፅሩ ዝኽእሉ ዝተፈላለዩ ቫርያብልስ ኢና ንርኢ ዘለና ኣነ ዝገረመትኒ ግን ካብኡ ንላዕሊ ሓንቲ ነጥቢ ተወሲኻ ኣላ ማምተው ወደ አዲስ አበባ እየተቃረቡ ስለሆነ ደብረ ብርሃን አካባቢ ስለደረሱ ከደብረ ብርሃን ደግሞ እንትኑ ከረዩ መሬት በጣም ቅርብ ነው አሁን ከደብረ ብርሃን ቀጥታ መተሃራ አዋሽ በጣም ቅርብ ነች ስለዚህ ደብረ ብርሃንን ተቆጣጠርክ ማለት የአዲስ አበባ ጅቡቲ ሃይዌይን ሙሉ በሙሉ ትቆጣጠራለህ ስለዚህ እንቅስቃሴ ያኔ አብይ ፈራ እነኚህ የቲዲኤፍ አመራሮች የቲዲኤፍ ወታደር ደብረ ብርሃንን ከተቆጣጠረ ኦኤልኤን ደግሞ የአዲስ አበባ ጅቡቲ መስመርን መዝጋት ይችላል ያ ደግሞ ለአብይ አበቃ ማለት ነው ያ ነው ካልኩሌሽኑ ስለዚህ ምንድነው ማድረግ ያለብን እዚያ ያለውን የከረዩ አባቶችን እንጨፈጭፍና ሕጂ እንታይና ንርኢ ዘለና ኣብዚ እውን ካልእ ብልፅግና ዘይፅበዮ ነገራት ኩሉ ግዜ ምስ ኣጋጠመ እንድዩ ኣብዚኣ ዝጥቀሙላ ዘለው ስነ መጎድ ድማ ኣብ መንጎ ቲዲኤፍ ናይ ትግራይ ወታደራዊ ዓቕምን ኦላ እቲ ኦሮሞ ሊበሬሽን ኣርሚ ዝበሃልን ክልቲኦም ተረዳድዮም ኣላያንስ ክፈጥሩ ከም ዝኽእሉን ክልቲኦም ተተረዳድዮም ድማ ንኣዲስ ኣበባ ንምቁፅፃር ክሕግዞም ዝኽእል እዚ ድማ ኣገይ አንጻር ፋኖ ዲ ዝግበር ዘሎ ንፋኖ ንምቅዳም ዲ ዝግበር ዘሎ ምስ ፋኖ ተረዳዲካ ዲ ዝግበር ዘሎ ዓቢ ኣገዳስነት ክልዎ ኣብቲ ቀጻልነት ናይታ ኢትዮጵያ ምክንያቱ ፋኖ ዕጅውን እንትኾነ ብተጋሩን ብኦሮሞን ተረዳዲዮም ን4 ኪሎ ተተቀቢሎሞ ፋኖ ቃልሲ ተጠው ከብል ዝኽእል ኢልካ ክትኣምን ኣይትኽእልን ኢኻ ስለዚ ኣብቲ ናይ ስልጣን ምምቕቓል ዲገለቲ ኣምሓራ ብዝዋን እዚ ላዕለዋይ ኢድ ሒዙ እንተደይመፅዩ ንኻልእ ወላ ሽምግልና እውን ንክቕበል ክብድ ዝበለ ይከውን ብዙሕ ግዜ ኣሽኪዖም ንዮም ከም ዝብል እምነት ስለ ዘለዎም ስለዚ ከም ንሪኦ ዘለና ድማ ኣብቲ ኩነታት ኩሉ ግዜ ኣብ መንጎ ተጋሩን ኦሮሞን ደሓን ዝኾነ ምርድዳእ ይፍጠር ኣሎ ኦሮሞ ነምሓሩ ስለ ዝፈርሁ በይኖም ድማ ስለ ዘይክእልዎ እንታይ ገብርሎም ምስ ተጋሩ እዮም ክኾኑ ዘለዎም ተጋሩ ድማ ውሕዳት ስለ ዝኾኑ ካልእ ደገፍ ከድልዮም ይኽእል ካብቲ ካፒታል ድማ ርሑቕ ስለ ዘለው ስለዚ እውን እቲ ስትራቴጂካዊ ዕላማታት ናቶም ክቀራረብ ይኽእል ኣብዚ ለንቀለ ድማ ደሓን ክልቲኦም ሲ ናይ ኦሮሞ ኦኤልኤሲ ህወሓት ስለምንታይ ተሰሪዙ ኢሉ መግለፂ ውፅኢ ነይሩ ውዕል ፕሪቶርያ ንዝፈረመስ ከመይ ጌርካ ትስርዞ ኢሉ ንብልፅግና ዝኹንን ንህወሓት ዝድግፍ መግለፂ ውፅኢ ነይሩ ብህወሓት ድማ ብሚድያታት ናቶም ክዝረብ ቀኒ ነይሩ ስለዚ ደሪዚስ ምቅርራብ ከም ዘሎ ኢና ንርኢ ዘለና ኣነ ናተይ ርዲት ድማ ናይ ፋኖ ዕቤት ሓይሊ እናተረኣየ ስለ ዝኸይ ዘሎ
ንዕባላንስ ንምግባር ካልኦት ሓይልታት ማለት ወላ ዝበሃል ናይ ኦሮሞ ሓይሊ ምስ ፋኖ ክወዳደር ዝኽእል ዓቕሚ ዘለዎ ይመስለኒ ድሩት ዓቕምናቱ ምክንያቱ ብልፅግና ንባዕሉ ኦሮሞ ስለ ዝኾነ ድሩት ዓቕሚ ዘለዎ ብግምጣሉ ፋኖ ዓብ ደገፍ ናይቲ ክልል እናረኸበ ይኸይድ ስለ ዘሎ ትግራይ ወላ ሓይሊ እንተለዋ ጫፍ ስለ ዘላ እንታይ ክትገብር ትኽእል ናብቲ ፖለቲካዊ ፀወታ ምስቲ ኦላ ዝበሃል ክፋል ናይ ኦሮሞ ዲል ክትገብር ክትክእል ኣለዋ ኣይ ቲንክ እቲ ዳይናሚክስ ከመይ ክኸውን ዝኽእል እቶም ፖለቲካል ኤሊት ክሳዕ ክንደይ ኣብቲ ውሽጣዊ ኩነታት ኣትዮም ይፃወቱ ኣለዉ ካላርስቲ ምስ ግዜ ክንሪኦ ንኽእል ኢና ኣብዚ ከም ንሪኦ ዘለና ግን ናብ ደብረ ብርሃን ገጾም እናቐረቡ እንድሕር መፅኦም ነቲ መስመር ናይ ጅቡቲ ቁርፅ ብምባል ንኣብዪ ኣሕመድ ኣብ ክሳዱ ከምታ ነዳዲ ሒዛቶ ዘላ ዝገደደ ኣብ ጎረሩ ኮፍ ክብልሉ ከም ዝኽእሉን ድሕሪኡ ስልጣን ገዲፍካ ምኻድ ጥራይ ክህሉ ይክእልኒ ምክንያቱ እታ በለፀች ከተማ እውን እታ ትርከባ ከተማ ኣዲስ ኣበባ እውን ማነጅ ክገብራ ይክእልኒ እንድሕር ወደብ መስመር ናይ ጅቡቲ ተዓፅዩ ከምዛ ኢራን ወሽመጥ ሕርሙዝ ልኩት ኣቢላታ ንዓለምና ውይ ተብላ ዘላ መስመር ጅቡቲ እንድሕር ሒዞሞ ካብዞም ኩሎም ሓይልታት ሓደ ደን ኣብዪ ኣሕመድ ዝኾነ ይኹን መፃኢ ክህልዎ ይክእልኒ ስለዚ ኣብዪ ኣሕመድ ብኩሉ መንገዲ ነቲ ክመፆ ዝኽእል ሲናርዮስ እናረኣየ ዝያዳ ንዓታቶም ንምፍሻል ብዙሕ ጉያን ብዙሕ ፈተነን ይገብር ከም ዘሎ ኢና ንርኢ ዘለና ንሕና ድማ ነዚ ኩነታት እዚ ብርግፅ ኤርትራ ነዚ 24 ኣወርስ ይከታተልዎ ከም ዝህሉ ርግፀኛ እየ በከዝ ሻዕብያ ኣቃሊልካ ትሪኦ ሓይሊ ይኮነን ድሮ ሻዕብያ ኣትዩሉ ኣብ ኢትዮጵያ ኣብ ትግራይ ገለ ዝብል ድራማታት ንሰማዕ ኣለና በት ዳስ ኖት the point is ሻዕብያ ነዚ ጉዳያት እዚ ኣለኖ ምስ ሸነዲ ይርክብ ዘለዎ ምስ ኦላዲ ይርክብ ዘለዎ TDF ትገብሮ ዘሎ ምስ ሻዕብያ ርክብ ከም ዘለዎ ፍሉጥ እዩ there's so many ሕቡእ ኢድ ናይ ሻዕብያ ኣብዛ ጉዳይ ናይ ኢትዮጵያ እዚ ፋኖ ንጉህም ምሸትን ንቅድሚት ዝደፍእ ዘሎ ኤርትራውያን ፅቡቅ ጌርኩም ከተስተውዕሉሉ ክትሉ ተስፋ ገብር ሻዕብያ ከይተረኣየ ኣብቲ ዓዲ ብዙሕ ነገር ይሰርሕ ከም ዘሎ ፍሉጥ እዩ ኣነ ዝኾነ ይኹን ካብ ኤርትራ ዝመፅእ ሓበሬታ የብለይ በት ናይ ኤርትራ ኩነታት እንድሕር ንግንዘቡ ኣለና ኮይንና ብልፅግና ናብ ኤርትራ ንክወርር ንሽተይ ተሪፍዎ ነይሩ ንሽተይ ናው ኦል ደ ሳደን ኢትዮጵያ ንክትወድቕ ቀሪባ ኣላ ብልፅግና ካብ ኣዲስ ኣበባ ንኸይግለፍ ራዕራዕ ኣትይዎ ኣሎ ከመይ ገይሩ ክኸውን ክኢሉ ሓደ ሓይሊ ክወረና እዩ እናበለ ክወርር እየ ናይ ኤርትራ እንተደየ እምበርክኽኩ ኣይከውነንን እናበለ ንግሆ ምሸትን ትፍክር ዝነበረ ኦል ደ ሳደን ከመይ ገይሩ እቲ ስርዓት ክወድቕ ከም ዝቐረበ ንሰማዕ ኣለና this is not a miracle ከምዚ ሃንደበት ደጋጠመ ኩነታት ጌርና ክንወስዶ ንኽእል ኢና እዚ ስለዚ ኣገይ ኣተሓሒዝና ክንሪኦ ኣለና ለንቀነቲ ብልፅግና ሰፊሕ ዝኾነ ፕሮፓጋንዳ ብዛዕባ ባሕሪ ዝገብር ዘሎ እቲ ኣጀንዳ ድማ ማንም ኤርትራዊ ዝገግዮ ነገር ኣይኮነን ዳይቨርሽን ታክቲክስ እዩ በታሪኳ ከባህር በር ተነጥላ አታውቅም። ከጥንት ጀምሮ በቀይ ባህር ላይ ሰፊ የንግድና የባህር ኃይል የበላይነት የነበራት የዓለም የንግድ መስመሮች ስትቆጣጠር የኖረች ታላቅ ሀገር ናት። ነገር ግን ከ3 አስርተ ዓመታት በፊት በነበረው የፖለቲካ ሁኔታና በታሪካዊ ጠላቶቿ ሴራ የ130 ሚሊዮን ህዝብ መኖሪያ ታላቅ ሀገር ያለ አግባብ የባህር በር መንግስት ወደ ስልጣን ከመጣ ቀስ በቀስ ሀብት ቢሆንም ማይነስ ለመውጣት መሰረታዊ ነው ይችላል። ለብዙ ሀገራት በተናጠል ተናገር ያለው የኢትዮጵያ የቀይ ባህር አክሰስ ጉዳይ አይቀሬ ስለሆነ ቅድሚያ የምሰጠው ሰላምና ንግግር ስለሆነ እባካችሁን ሸምግሉንና መፍትሄ አምጡ። እዚ ቪዲዮ እዚ ገለይኩም ናይ ቀደም ቪዲዮ እንዲንታይ መትርጉም ኣለዎና ናይ ቀደም ቪዲዮ ክንደይ ገይሩ ላይ ፈልጥኒ ቅድሚ ሰዓት ግን ኣብ ሃገራዊ ቴሌቪዥን ናይቲ ሃገር ወሪዱ ነይሩ ወይ ቅድሚ 5 ሰዓት ኣቢሉ ቶም ቲም ናተይ ሌተስት ሓበሬታ ጥራይም ከም ስለይ ዘለዎ ናይ ቀደም ሓበሬታ ይኩን ድምፁ ስለዚ all I know is ሪፕሮሰስ እናገበሩ ከምዚ ብዛዕባ ጉዳይ ናይ ባሕሪ ተኣጀንዳ ናይ ባሕሪ ወላዳ ውሽጣዊ ኩነታቶም ይምስላት ኣብይ ወንበረይ ከቢድ ዝኾነ ፃዕሪ እዮም ዝገብሩ ዘለዉ ፕሮፓጋንዳ ስለዚ ኣብ ጉዳይ ናይ ባሕርና ጉዳይ ባሕር ናይ ኤርትራ ከም ዓብ ኣጀንዳ ንክኸውን ነዞም ናይ ቀደም ዝጠፈሹ ነጋዶ ወይ ዝጠፈሹ ጀነራላትን ወታደራውያን መኮንናትን ንቅድሚት እናምፁ ከምኡ የለን ጉዳይ ናይ ባሕሪ ዘይተርፍ ነጥቢ ስለ ዝኾነ ርሑቕ ዘሎ ቀረባ ዓብዪ ይኹን ንእሽተይ ሃገር ተረዳድዮም ንዓና ናብ ባሕሪ ንምለሰሉ መንገዲ ክፈጥሩ ኣለዎም ዝብል ዘረባ ኢና ንሰምዕ ዘለና እቲ ፅንፅዋ ይቕፅል እዩ ዘሎ ከምዚ እውን ኣብዚ ቀረባ ሰዓታት ወሪዱ ዝነበረ እዩ እውን ቅድም እይታችን ስትናገር ማን ይናገር የነበረ ማን ያርዳ የከበረ ስለ ብርጌደር ጀነራል ተሾመ ተሰማ ስለ ኮሎኔል በላይ አስጨናቂ የ6ኛ ነበልባል ክፍለ ጦር ዋና አዛዥና ማን ይናገር የነበረ ማን ያርዳ የከበረ የተባለው የነበርኩበት የኔ አዛዥ ስለሆኑ ነው።
እኛ የምንፈልገው ሌላ ጥቅም አይደለም። ሌላ ጥቅም የሚፈልጉ ሰዎች አገርን የማይፈልጉ ናቸው። በጅብ ቆዳ ባለ 5 ኮከብ ዘመቻ ብለው እስከ አፍንጫው የታጠቀውን መሳሪያ ይዘው ወደ ኢትዮጵያ በገባ ጊዜ አሳዳውቱ ፍቅር መስዋዕትነትና ጀግንነት የተላበሰች ጀግና የኢትዮጵያን አርማ በካራማራ ከም ትሪእዎ ዘለኹም እዚኣቶም እቲ ዝበሃል ዘሎ እቲ ብርጌደር ጀነራል ተሸመ ዝበሃል ዘሎ ናይ ባፅዕ እቲ ኣዛዚ ናይቲ ሰራዊት ዝነበረ እዩ። ብዝኾነ ኤርትራውያን ዳሓነተው ዋዕሮታት ጀጋኑ ኤርትራ ነዚ ንሱ ዝፍክረሉ ዘሎ እንታይ ኢሎም መሊሶም መስከዚ ያስምዑ ፊልምስ ከምዚ እንተኾነ ጥራይ እዩ ግርማ ዘለዎ ኣብዚ ቦታ እዩ ጀነራል ተሸመ ኣብዚ ቦታ እዩ ጢት ሰትዩ ሂወቱ ሕሊፉ ሎሚ ኢትዮጵያውያን ነስተግባሩ ከም መላዓሊ ይጥቀምሉ ኣለዎ። ከመይ ማለት እዩ መላዓሊ? ተሸመ ተሰማ ማለት ስዕረት ናይ ዘይምቕባል ኣርማ እዮም ዝብልዎ። ተሸመ ኣብዚ ቦታ ዘይኮነን ብኩሉ ማእዝን ተኸቢቡ ሓቂ እወ ሳልስት እምበርካ ንህዝቢ ጆህ ሒዙ ተዓቂቡ እሞ ኣብዚ ቦታ ተሸመ ዘይኮነ ተኸቢቡ እቲ ባሕር ንምንዛዕ ዝብል ሓሳቦም እዩ ተኸቢቡ። ኣብዚ ቦታ ተሸመ ዘይኮነ ነፍሲ ጥፊኡ እቲ ናይ ጎበጣት ተልእኾኦም ነፍሲ ጥፊኡ ሕጂ ከዓ በቲ ቀደም ነፍሱ ዘጥፍአን ዝተሰዓረን ስነ ሓሳቦም ክምለሱ ምፍታኖም እዮም። ኣዝዩ ዘሕዝን ይበል ዘረባ እዩ ክንደይ ትኽእሉሉ ሓቂ እኮ ሳይም ሓወይ ኣርእስቲ ረአንጢረካ እምበር ከም ትሪእዎ ዘለኹም እዚ ድፍክሩሉ ዝፀንሑ እዚ ሕነቕነቕ እናበለ ዝዛረበሉ ዝፀንሐ መሬት እንዳማቱ ክወሪ ኢሉ ዝኸደ ጀነራል ኣብዘይ መሬቱን ኣብዘይ ዓዱን ንዝተኸተለ እዩ ከምዚ ድፍንቕንቕ ዝብል ዘሎ። ስለዚ we have to be very careful እንታይ ዓይነት ኣጀንዳ ኣንጻርና ከም ዘሎ ንምግንዛብ ዝኣክል እየ ዘምፃልኩም ዘለኹ። ብተደጋጋሚ ንሪኦ ዘለና ኩነታት ድማ እዞም ጎረቤትና ናይ ባሕሪ ኣጀንዳ ናቶም ንነዊሕ ክቕፅል ዝኽእልን ፈፂሙ ክመውት ዘይክእልን እዩ። ምክንያቱ ሃገሩ ክትፍንጀሮ ናይ መዓልታት ሕቶ ተሪፍዎ ዘሎ ብኩሉ መንገዲ ድማ ዓቕሊ ፅበት ሒዝዎ ዘሎ ስርዓት ብዛዕባ ዘይጭበጥ ነገር ዘይናቱ ነገር ክዛረብ ኣይትፅበዮን ኢኻ። ስለዚ ብልፅግና ናይ መወዳእታ መዋፅኦ ኢሉ ዝጥቀመላ ዘሎ ስቲል ኣፍ ደገ ባሕሪ ናይ ኤርትራ እያ። ሓደ ነገር ግን ኣብዚ ኩልና ከም ንፈልጦ ንኩልና እውን ከምዘይጠፋና እቲ ኩናት ለንቀነ እናበርትዐ ምስ ከደ ናበይ ገፁ ክኸይድ ምዃኑ ኩልና ገሚትና ኣለና። ምናልባት ኣብዚ መፅእ ዘሎ 24 ሰዓታት በቲ ዶናልድ ትራምፕ ዝብሎ ዘሎ ናይ ዶናልድ ትራምፕ ፈኸራ ንምእማኑ እኳ ቁርብ ክብድ ዝበለ እንትኾነ ግን በቲ ንሱ ሂብዎ ዘሎ ፈኸራ እንድሕር ሪኢኻዮ ሳምቲንግ ማይት ካም ገለ ነገር ክመፅእ ይኽእል እዩ። እቲ ገለ ነገር ክመፅእ ዝኽእል ድማ እዚ ብኣብኤል መንደብ ትሪእዎ ፀናሕኩም ሓደ ካብቶም ክርገጡ ዝኽእሉ ዝበሃል ዘሎ እዩ። ስለዚ if that happens ነዚ ንምኽፋት እንታይ ዓይነት ካልኩሌሽንስ ክግበር ይኽእል? ስለዚ እዚ ኣብ ግምት ኢቲና ክንሪኦ ዘለና እዩ። ምክንያቱ ብቐረባ እቲ ቅድድምና ጂኦፖለቲክስ ሓንቲ ወሽመጥ ፐርሽያን ጋልፍ ወይ እውን እቲ ስትራይት ኦፍ ሆርሙዝ ጥራይ ብምዕፃው ቁጠባ ናይ ዓለምና ተንበርኪኹ እዩ ዘሎ ክንብል ንኽእል ኢና። ላይክ ተንበርኪኹ እዩ ዘሎ። ስለዚ what happens ኣብ ልዕሊኡ ሑቲ ብቐሊሉ በይኑ ነዚ ወሽመጥ ናይ ባቤል መንደብ ክዓፅዎ ከም ዝኽእል ቅድሚ ሕጂ ርኢና ነይሩ። so what is going to happen እንድሕሪ ነዚ ካልኣይ ክዓፅዎ ተጀሚሮም ማለት እዩ ወይ እውን ተወሲኖም is going to be very difficult። ስለዚ ሓደ ነገር ክርዳና ክኽእል ኣሎ። ኣብዛ ትመፅእ ዘላ ሶምን ብዙሕ ነገር ክግበር ከም ዝኽእል ወይ ዶናልድ ትራምፕ ከምቲ ብዙሓት ዝመኽርዎ ዘለዉ he has to find a way to exit ነዛ መንገዲ ዝኾነ ምክንያት ገይሩ ክሃድመላ ክኽእል ኣሎ ከዝልቐላ ክኽእል ኣሎ which is the best one። እሳ እንተተይ ተገይራ ግን ብሓይሊ ክኸውን እንተኮይኑ እቲ ኩነታት ክብድ ክብል ከም ዝኽእልን እቲ ክኸብድ ዝኽእል ድማ ኣብ ቀርኒ ኣፍሪካ እውን ክመፅእ ከም ዝኽእል ኢና ንርኢ። ሓደ ነገር በሪሂለይ ኣሎ ኢማራት ሓደ ካብቶም በቲ ኩናት ዝብደል ዘሎ ኢልና እንታይ ገይሮም ኣለዉ ለንቀነ እዚኣ ከስማዓኩም እሞ እቲ ኢማራት ሰኪሑ ዘሎ ገለ ከይመስለኩም they are really betting ናብቲ ኩናት ብዝያዳ ንክቕፅሉ ኢዶም ይእትዉ ከም ዘለዉ ጥራይና ክርዳእና ዘለዎ። The UAE's top diplomatic advisor about a range of topics at the weekend. When it comes to diplomacy, we talked about the US role in the region. He doubled down on Abu Dhabi's security partnership with Washington. Quote, I believe the Iranian strategy will actually concretize the American role in the Gulf moving forward. It will not reduce it. We will also see Israeli influence become more prominent in the Gulf, not less. We will double down on our relationship with the US. We also talked about the Strait of Hormuz, and I want to get to that. But before I do you believe that Anwar Gargash's view is
reflected around the region when it comes to sort of doubling down on the relationship with the US, which of course, is clearly something Iran is trying to sort of dismantle at this point. هجي كم تري ود لهم أبزين سمع زلنا ناي إمارات ممليسا مس تقول زوردا زلو قفعي يكون مقصال يكون شجرات يكون ممليسا أنت تقبر كم زلاي زنقر زلو ممليسا مس إمارات مس أمريكا ديلس كتقبر ناي ديفنس ديلس ناي قطبات ديلس ناتا نعبيك خيط كم زغل زي خم تري ود لهم كان دام مخار ناي بريزنت ناي إماراتيو I believe the Iranian strategy will actually concretize the American role in the Gulf moving forward. It will not reduce it. We will also see. Anwar Gargash Bahal, and Mahar Night President, National Security, Emirati. إيران بتقبر زلا كوينات نحنا كاب أمريكا كفليونا بيزاتنا أمريكا كاب زبوتاز كوت وحسب تنيرو بقمت قالوا من مليسنا مس أمريكا بحق أمريكا كم نودق أمريكا دم بزبوتازي زلا على الوا كم زه الوايم زقبر زلوا يم دولارو زدما أبتك بابتي قدامت فتوتناتكم نحنا هنا سلزي مسانات رايت مسأي مدبكم مسانا قبروا زبل ملأختي كم حلالي في زفتن زلوا زنتاي مالتي أبجزي شجر أبجزي كوينات أبجزي عنوت مساخم علنا نحن أمريكا أنا أبز كبابي بفليز بل عينت أمتنا زخول شجرنا وردنا خلو أبغى نخينا زلنا سلازي كابز أبغى زين ده هرتوت في كوينات زي أنت تخيل ما بسعرتنا إيران تتوديو نحن أبى بوتاك وهبنا له زي بس زرباينا نرزلنا وتيجنا تدماي تبيران كبيت زخانة متكعتي زوردهم زلوا so in times of زلوا Israeli influence becomes more prominent in the Gulf. Na America na Israel tsulwa mali suka abid amber ko godel nriye lanan. We will double down on our relationship with the United States. Mis Imarat mis America zalana zimdina dama malisna kanu sholina yuzbil zallo ya tundala. Tazi malsina to demand smile. The Iranian actions and aggression against the Gulf states, it's mainly targeting and trying to push the Gulf states into the world economy, into pushing and pressuring the Trump administration to end these hostilities or the military operations against Iran. But a key factor in what Iran is doing, and it's the long-term strategy, and it's always been declared that long-term strategy of driving a wedge between the U.S. and the Gulf states. Let's remember, Becky, this relations has crossed many decades, many presidencies, many events, and if Iran thinks by doing what they're doing right now that this will suddenly collapse the U.S. Gulf Security Partnership, I think they are incredibly mistaken, and the Gulf states will continue. Now, كم تريود لهم بزي قدس انت عينت كساراي وردنا له إيران نعنا كاب أمريكا كاب حقف أمريكا كاب حقف إسرائيل كفليونا بزوز قبرو زلو يحسبن تلو أبقى جايم دفتص مزلو من الوقت عنوات كوردونا يقولوا تقام كفترونا يقولوا جن أبز قال في زلنا هجرات كاب أمريكا كاب إسرائيل ويكه من أين بلينا زيجكم تري ودا لون assistant professor department of political science Kuwait University زلوا حركاتهم كويت بحرين إمارات بكبد زهرهم زلوا دما مركز نايتهم إليت انتاي مخانوس اللي نسمع زلنا هنا سلزي كم نريه زلنا تكونتات ما مليش خبري خدلو ساتهم كا they are doubling down نزا فيديو تراينا قبر كوا خلقوا انتاي زبل breaking news وسيلو Israel has carried out an attack on Iran's South Pars petrochemical facility in Asluye. سلزي أبتناي South Pars بالناي غاز بوتا تعبي غاز بوتا ناي إيران إسرائيل متقعد فتي ما كم زلا يزن الجرزلو كالاي أنا نزي أبزنا راخو خلقون تاع قاتي من ليبلو ناي إيران MIT تزبلت ناي تكنولوجي يونيفرسيتي إسرائيل أمريكان أعني أم خمزلو منيستر قدات وصاي ناي إيران سيد عباس أرجعشي أوتي إلا مالتي بس زون كال زينا أبز فيديو ناتجبر خلي تجبر ملتي انتاي خون كم زغل نمجمعتو كبداية مثلا سلازي التكوينات بزلا على درجة يقتلالو كسب صباح زبونا كسب صباح تعديل لأن دونالد ترامب زبونا يكون بكبيد ملك يقتل كم زلينا نرزلنا سزي in terms of زلوا أبزي ترامب حنت ريبورت يقول nobody knows how fucked the Trump-Iran situation actually is. كساكندي كبيرو كمزلو سبسي بعمقته نايتردنا له. إيران نتي مقراص نايتخصب أمريكا زقبر زلو تعويت reject جيراتو. كم دما نتيجاتو قبل اللي دما نتي ناي
ወሽመጥ ሆርሙዝ ኣይከፍትን ይላላ ስለዚ he has 3 options ትራምፕ ሕጂ እምብን ድሕሪላ ሰለስተ ኣማራፂ ክልዎ ሓደ option 1 keep bombing ነቲ ዝገብሮ ዘሎ ምድብዳብ ተቐፅል ከም ዘለዎ the US is running low on Stal's missiles after 38 days of strikes ስለዚ ገለ ካብቲ ዝበለፀ ሚሳይላት ናታ እናተወደይ ዝኸይድ ዘሎ 38 መዓልቲ ገይራ ኣለና ደብደበት ከምኡ ድማ ኢራን keeps charging $2 million per ship ነፍሲ ወከፍ ነዳዲ ተሰኪማ ትወፅእ ዘላ ነፋሪት ካብቲ ቦታ ትወፅእ $2 ሚሊዮን ንኢራን ትኸፍላላ ስለዚ እዚ እቲ ኩናት መጠን ዝቐፀለ ኢራን በቲ ሓደ ነዳዲ ናታ ብኽቡር ትሸይጥ ኣላ ካልኣይ ድማ ኣታዊታት ትረክብ ኣላ እዚ እቲ መንግስቲ ኢራን ብቁጠባ ክመውት ከም ዘይክር ኢና ኣለና ድሮ ናይ ፈረንሳይ እውን እንተኾነ ከምኡ ክሸይጥ ከም ዝመረፀ ከምኡ ከፊሉ ክወፅእ ከም ዝመረፀ ኦፕሽን 2 negotiate with no leverage ኣሜሪካ ዘለዎ ምርጫ ካልኣይ ምስ ኢራን ክትዘራረብ ኣለዋ ግን ኣብዚ እዋን እዚ ፀብለልትነት የብላን ወይ leverage የብላን ስለዚ ተገዲዳ ተኣትዎ ስለ ዝኾነ ከቢድዋ ከሎ negotiate ክትገብር ክትክእል ኣለዋ can also show you unity ክመፅኦም ዝኽእል ኩነታት እውን ኣብ ግምት ክትእቱ ስለ ዘለካ ስለዚ ሳልሳይ ድማ ኦፕሽን 3 escalate to force hormuz open ሳልሳይ ድማ ከቢድ ካብቲ ዘሎ ብዝገደደ ኩናት ከተጋድዶ ክትፍትን ኢኻ and then ናይ ነዳዲ ዋጋ ድማ መሊሱ ክባላሸዩ ቁጠባን ዓለም መሊሱ ክባላሸዩ ምናልባት ከቢድ ዝኾነ ኩናት ጌርካ ድማ ክትዕወት ኢኻ ትዕወትን ካልእ ነገር ክረአ ይኽእል ሽዑ ማለት እዩ እዚ ማለት እንታይ ማለት እዩ እቲ ኩናት እናሰፍሐ ክኸይድ እዩ ንሓና ዘገድሰና ብቀርኒ ኣፍሪካ ክንሪኦ ከለና ኣብ ቀርኒ ኣፍሪካ ጉዳይ ናይ ሱዳን ኣሎ ጉዳይ ናይ ኢትዮጵያ ኣሎ ጉዳይ ናይ ሶማልያ ኣሎ ጉዳይ ናይ ኤርትራ ኣሎ የመን ድማ ኣሎ ኣብዚ ጉዳይ እዚ ድማ በብዙሕ ነገር ክንፅሎ ከም ንኽእል ኢና ንርኢ ዘለና ንኤርትራ ዳይሬክትሊ ክፀልዋ ዝኽእል ነገር የለን ኢንዳይሬክትሊ እንተዘይኮይኑ ብተዘዋዋሪ እንተዘይኮይኑ ብቐጥታ ንኤርትራ ክፀሉ ዝኽእል እቲ እንኮ ክመፅእ ዝኽእል ብብልፅግና ዝመፅእ ዝነበረ እዩ ብልፅግና ንባዕሉ ኣብ ምንታይ በፂሑ ኣሎ ጉዳይ ናይ ሱዳን ኣገይን እቲ ኩናት ይቕፅል ኣሎ ኢማራት ግን ክሳብ ሕጂ ብጎረሩ ተሓኒቑ ከም ዘሎን እቲ ኩነታት ድማ ከቢድዎ ከም ዘሎ ንርኢ ኣለና ብልፅግና ነፍሲ ንግሆም ምሸትን ኣብ ኢማራት እቲ ጉዳይ ናይ ኢራን ጠጠው ንኽብለሉ ዝብነ ዘሎ ግን ሶፋር ዝኾነ ይኹን ንሱ ዝቕየር ንርኢ ኣለና ስለዚ ኤርትራ ኣብዚ ጉዳይ እዚ እቲ ኩናት መጠን ዝነብሓሉ ነፍሲ ወከፍ መዓልቲ ዝሓለፈትሉ እቲ ኩናት ንኤርትራ ብነዳዲ ሓደጋ ይፈጥረላ የለን ይብል ኣለኹ ኣብ ኤርትራ እውን ፀገም ክህልዎ ከም ካልእ ዓለማት ጠላእቲ ናይ ኤርትራ ግን ካብ ኤርትራ ብዝተዓፃፀፈ መንገዲ እዮም ዝህረምሉ ዘለው እዚኣ ጥራይ ይዘክሩ ኩሉ ግዜ ገለገለ ኢኹም ኣለኹም ትሽግር ንኤርትራ ኸ ኣይፀልዋ እንዲ ገለ ትብሉ ይፀልዋ እዩ ንኤርትራ ግን እቲ ሽግር ንፀላእትና ብዝያዳ ካባና ንላዕሊ ይፀልዎም እዚኣ ድማ ንዓነ ተገድሰና ፀላኢና ቅድሜና ብሰንኪቲ ዘሎ ተፈጢሩ ዘሎ ፀገም ክዓኑ ከም ዝኽእል ርኢና ኣለና ናትስዋይ ድማ ንሕና ነቲ ኩነታት እቲ ክንጥምቶ ወይ እውን ካብ ካልኦት ንላዕሊ ዝፀልወና ስለ ዘይኮነ ንበይንና ንጉህየሉ ንበይንና ንሓዝነሉ ኣጋጣሚ ክህልወና ይክእልን ኢና ንብል ዘለና ስለዚ ኣጋይን ሲቹዌሽን ንካልኦት እውን ይፀሉ እዩ ንዓና ጥራይ ኣይኮነን ንሕና ግን ካብ ካልኦት ፍልይ ብዝበለ ክንህረም ኣይንኽእል ኢና ከምኡ ኢሉ እናቐፀሎ ከሎ ኣብ መንጎ ግብፅን ኢትዮጵያን ዘሎ ኣብ መንጎ ሱዳንን ኢትዮጵያን ዘሎ ከምኡ ኢሉ ይቕፅል ኣሎ ናብዚ ንስገር ሕጂ The headlines tend into the strategy shaping the future of the Nile. Egypt has announced new funding for water infrastructure projects in Uganda, presenting itself as a champion of cooperation in the Nile Basin. But is this really about partnership or power? To understand that, we need to look at who changed the game. For years, Ethiopia stood firm in the face of intense pressure over the construction of the Grand Ethiopia Renaissance Dam, a project many now see as a turning point in modern African development. Despite diplomatic resistance, political pressure, and repeated warnings, Ethiopia did not back down. ከም ትሪእዎ ዘለኹም ኣብ መንጎ ግብፅን ኢትዮጵያን ዘሎ ወጥሪ እናቐፀለ ይኸይድ ከም ዘሎ እዩ ዝንገር ዘሎ ብብዙሕ መንገዲ ድማ ክልቲኦም ኣብ ምፍጣጥ ከም ዝርከቡ ግብፂ ዝበሃል ንባዕሉ ኣብ ክብድ ዝበለ ክራይሲስ ኣትዩሎ ግን እቲ ክራይሲስ ናቱ ድማ ካብ ናይ ኢትዮጵያ ግብፃውያን ነፍሲ ወከፍ ምንቅስቃስ ናይ ኢትዮጵያ እዮም ዝከታተሉ ነፍሲ ወከፍ ናይ ግብፂ ዩቱብ ሚድያ ራይዎ ዳርጋ ኣብ መዓልቲ ሲ ታብኔል ናይቲ ኩሉ ቻነላት ብዛዕባ ኣብይ ኣሕመድ ወይ ብዛዕባ ኢትዮጵያ ኣለዎ everything is connected to ናይል ንዓኦም እቲ ህዝቢ ክሪኦ ዝደሊ ሓበሬታ ብዛዕባ ኒል ጥራይ እዚ ጉዳይ ናይ ኢትዮጵያ ብቐረባ እዮም ዝከታተልዎ and ኣብይ ኣሕመድ እንታይ ኣጋጢምዎ ኣሎ ድማ ይሪእዎ ኣለዉ and this is going to be another situation ብፍላይ ሕጂ ኣፍ ደገ ተኸፊትሎም ኣሎ ብጉዳይ ናይ ሱዳን እዚ ብጉዳይ ናይ ሱዳን ተኸፊትሎም ዘሎ ሓደ ካብቲ ዝገብርዎ ዘሎ ሕጂ ነተን ዳውን ስትሪም ዝበሃላ ሃገራት ከም በዓል ኡጋንዳ ምስ ኡጋንዳ ሕጂ ለንቀነፍሉ ይርከብ ክገብሩ ቀኒዮም ኣለዉ ንብልፅግና ኣይዞሌት ክገብርዎ በይኑ ኮርነር ክገብርዎ ይደሊሉ ኣብ ቀርኒ ኣፍሪካ ነፂሎም እዮም ተነፂሉ ስለ ዘሎ ኣብዚያ እውን ኣላ ሓንቲ ስቶሪ ትብልፅግና ዝብላ ዘሎ እዩ እዚያ እውን
የኢትዮጵያን የባህር በር ጥያቄ በተመለከተ ከኢትዮጵያ ጎን እንደምትቆም በዛሬው ዕለት ገለጠች። ሓደ ኣብዚቲ ናይ ኢራን ዝብልዎ ዘሎ ኣነ ካብዚ ዝኣምነ የብለይን ምክንያቱ ተሓበሬታውን ርየ ነይረ እንታይ እዮም ዝብሉ ዘለው ኢራን ኢትዮጵያ ኣብ ደገ ባሕሪ ንክትረክብ ትሕግዛ ይብሎ ኩሉ ግዜ ከምቲ ካልኦት ዝብልዎ ብሰላማዊ መንገዲ ብዲፕሎማስያዊ መንገዲ ኣብ ደገ ባሕሪ ንክትረክቡ ንድግፎ ኢና ዝብልዎ ከምኡ ንዑ ስፒን ምግባር ሕልሚ ስለ ዘለዎም ኣጀንዳ ስለ ዘለዎም እምበር ኢራን ነዳድናቶም ሓፂያቶም ከም ዘላ እዮም ዝነግሩ ብዝኾነ ከም ትሪእዎ ዘለኹም ኣብ ቀርኒ ኣፍሪካ ግብፂ ሎግ ጌራታ ኣላ ንኢትዮጵያ ኢልና እዚ ቀርኒ ኣፍሪካ ኣብ ሱዳን ኣለው ኤርትራ ኣለው ሶማልያ ኣለው ምስ ደቡብ ሱዳን to some extent ከምኡ ድማ ምስ ኬንያ ርክብ ገብሩ ኣለው ሕጂ ምስ ኬንያ ዲጋ ንክሰርሑ ተረዳዲኦም ኣለው ግብፂ ዲጋ ንክሰርሑሎም ኣብቲ ናይ ኒል ኣበርክቶ ስለ ዘለዋ ምስ ኡጋንዳ ድማ ከምኡ ስለዚ ንኩላቶም ነቶም ካልኦት ፕሊዝ ብምሕጓስ ንብልፅግና ንበይኑ isolated ኮይኑ ኮርነር ክኸውን ከም ዝኽእል ክገብሩ ወይም ዝፍትኑ ዘለው እቶም ምሁራት ናይ ኢትዮጵያ ድማ ነዚ ጉዳይ እዚ ይከታተልዎ ኣለው እዮም this is not going to be easy ነቲ ብልፅግና ብኩሉ መንገዲ ዝመፁ ዘሎ ፈተና ኣቕሊሉ ክርዮ ይክልኒ ወይ ኣናሃይሱ ክርዮ ይክልኒ ኣብዚ እውን ስምዑ በስልጣን ላይ ያለው ጦረኛ የብልጽግና አገዛዝ ቀውሱን ሁነኛ የስልጣን ማስጠበቂያ ስልት አድርጎ ይዞ አንዱን ጦርነት ጨርስ የቀውን እየጀመረ ኢትዮጵያን የውርደት ካባ ልብሶ በመኖርና ባለመኖር የህልውና አደጋ ውስጥ እንድትገኝ ያደረጋት መሆኑ በአሁኑ ወቅት ለማንም ኣብዚ እውን ከም ትሪእዎ ዘለኹም ገዱ አንዳርጋቸው ብዛዕባ ብልፅግና ብመንገዲ ሱዳን ዝገብሮ ዘለውን ናይ ብሓቂ ኣተሓሳሳቢ ከም ዝኾነ ምስ ሱዳን ምስ ሓንቲ ብብዙሕ መንገዲ ምሳነት ተኣሳሰር ጎረቤት ሃገር ዝኸዶ ዘሎ ዕንደራ ናይ ብሓቂ ዝሕዝን ኢሉ ነይሩ ካልእ ሓንቲ ለንቀነ ብልፅግና ከዓብዱላ ደልዮም ዘለዎ ካብ ሓደ ናይ ኦሮሞ ፖለቲከኛ ድመፀት ድማ ኣላ ነዚ ኣጀንዳ ናይ ባሕሪ ካደሱ ቤላ ገይሩ ጉደም ኣውፅዎም ማለት ዝድግፎም እዮም ዝደልዩ ሶም ነገር ዝኣሊ ሰብ እዮም ዝደልዩ ሪዝነብል ዝኾነ ዘረባ ዝዛረብ ኣይፈትውን እዮም የግዳስ ሓደ ካብቶም ፖለቲከኛታት ቁሩብ እዚ ኣይኮነትን ሶሪ ናይ ግዜያዊ give me a second this is not the one that I am trying to ከሪኩም ዘለኹ ሲ እዚያ ነይራ እዚያ ስምዋ የባለቤትነት መብት አላት ብላችሁ ታምናላችሁ እንደ ፓርቲ ካመናችሁስ ብትመረጡና መንግስት የመሆን እድሉን ብታገኙ ይሄንን መብት ለማስጠበቅ ምን አይነት ስራዎችን ትሰራላችሁ የራሷ የሆነ የባህር በር አላት ብሎ አያምንም እንደ ብዙዎች ሀገሮች በባህር በር ያልተከበበች ለአንድ ወቅት የሆነች ሀገር እንደሆነች ነው የምናምነው ያ ማለት ግን የባህር በር አያስፈልገንም ማለት አይደለም የባህር በር ከውጭ ግንኙነት ጋር በጣም ወሳኝነት አለው ከንግድ ልውውጥ ጋር የባለቤት ከምዛ ትሪእዎ ዘለዎም ብጉዳይ ናይ ቀይ ባሕሪ ዝሓተትዎ ኢትዮጵያ ላንድ ሎክድ እያ ኣብ ደገ ባሕሪ የብላን ስለዚ ስለዘይብላ ግን ብሓይሊ ክትወስድ ኣለዋ ማለት ኣይኮነን ምስ ካልኦት ተረዳድያ ክትጥቀም ትኽእል እያ ምስ ካልእ ተረዳዲካ ንክትጥቀም ድማ ሕግሎ እዩ ኣብ ደገ ባሕሪ ከምዚ ናይ ብልፅግና ዝገብሮ ዘሎ ኣጀንዳ ግን ኣይንድግፎን ኢና ዝብል ዘረባ ተዛሪቡ ናይ እንታይ ሓላፊ መስለኩም እሱ ተሪዮምና I don't know ናይ ገለ ናይ ኦሮሞ ሊበሬሽን ኣርሚ ዝበሃል ዲ ወላ ናይ ኦሮሞ ፖለቲከኛ ብዝኾነ ስለዚ ከም ትሪእዎ ዘለዎም ከጉርዕዮም ደልዮም ብዙሕ ሼር ይገብርዎ ኣለዉ ከመይ ገይሩ ከምዚ ዓይነት መርገፂ ክህልዎ ይኽእል ዝብል እዩ ተደጋጋሚ ከም ንሰምዖ ዘለና እቶም ፖለቲካል ፓርቲስ ንብልፅግና ብዙሕ ግዜ ሓደጋ እዮም ዝወጥቅዋ ካብቲ ንሶም ዝፅበይዎ ወይ ካብቲ ንሳቶም ክብልዎ እዮም ኢሎም ዝሓስብዎ ወፃኢ ስለ ዝኾኑ እዚ እውን ሓደ ካብቲ ጫውጫውታ ፈጢሩ ዘሎ ኣብዚ እዋን እዚ እዩ ዝኾነ እቲ ኩነታት ይቕፅል ንሕና ድማ ናባኻትኩም ነምፅኦ ነገራት እቲ ነገራት ናረኣና ናባኻትኩም ነምፅኦ ኣለና ካብዚ ቀፂሉ ሓደ ሰብ እውን መፅኡ ነይሩ እዩ ኣብዚ ለንቀነ ከም ትፈልጥዎ ባንዳታት ናይ ብልፅግና ካብ ዘለውዎ እናወፁ ንኣቢ ንምምጓስ ቢዚ እዮም ዘለዉ እንደውም እኔ የምለው ከሚገባው በላይ ነው የሄደው ነው የምለው ሰላምን ለመፍጠር ከሚገባው በላይ ሄዷል ነው የምለው ጥሩ እንግዲህ ለሰላም ሲባል ብዙ ርቀት መሄድ ከሚገባው በላይ መሄድ ሪስክም ቢኖረው ከሚገባው በላይ ሲሆን ማለት ነው ረጅም ጉዞ መጓዙ ግን የሚያስመሰግነው ሊሆን ይችላል ነው ነገር ግን ለማይሆን ነገር ደግሞ ዝም ብለህ አትለፋም በአንድ እጅ እኮ ማጨብጨብ አይቻልም ስለዚህ ያኛ ከም ትሪእዎ ዘለኹም ኣብዚ ኸ እንታይ ይብላ ኣሎ ኣቶ ኣረጋዊ ዝበሃል ሓደ ካብቶም
ናይ ብልጽግና ፈረሰኛታት እዩ ትግራዋይ ኮይኑ ምስ ብልጽግና ኮይኑ ነቲ ብልጽግና ንዓቢ ንምምጓስ ከቢድ ስራሕ እንድዩ ግን ካብቶም ዘጣቅዕሉ ዘለውን ኣጆኻ ዝብልዎ ዘለውን እዩ ስለዚ ብልጽግና ብዙሕ ናይ ሰላም ጉዕዞ ይኸይድ ከም ዘለውን እንተኾነ ብሓንቲ ኢትካ ከተጣቃዕ ኣይትኽእልኒ ኢኻ በዓል ህወሓት ዝኣመሰሉ ሓይልታት ከምኡ ድማ ሻዕብያ ክድምሰሱ ኣለዎም ካለ ካብ ዝብል እዩ ዝኾነ ኣይሰልጥን እዩ ዘሎ ከምቲ ዝበሎ እኛ የምናውቀው ሰራዊቱ ለሀገር ዳር ከም ትሪእዎ ዘለኹም እዚ ኮነሬል ዲገለይ ነይሩ ናይ ብልጽግና ከምዛ ትሪእዋ ዘለኹም ኢድካ ንላዕሊ ኮይና ኣላታ ጉዳይ ናይ ብልጽግና ስለዚ ብልጽግና ዝኣመኖም ኣብ ኣዲስ ኣበባ መናውራ ክገብሩ ከለዉ ካልእ ኣብ ዓውደ ኩናት ክኣትዉ ከለዎ ብፋኖ መዓልታዊ ከምዚኣ ክኾኑ እዮም ዝውዕሉ እዚኣ እታ ዛንታ ናቶም ካልእ ትፍለ ታሪክ ወይ እውን ዛንታ ኣይሰማዕና ኣሎምን ኣይረኣና ኣሎምን ስለዚ እዚ እውን ሓደ ካብቲ ንሪኦ ዘለና ጉዳይ እዩ እቲ ኩነታት እናቐፀለ ይኸይድ ስለ ዘሎ ዊከኖት ካልእ ከምዚ ከባቢ 10 ዝኾን ቪድዮታት ኣለኒ ክቕርበልኩም ዝኽእል ስለዚ እዚ ይኣኽለና ንግዚኡ ናበይ ክሰግር ናብቲ ናይ ትግራይ ፖለቲካ ክንሰግር ክንፍትን ኢና ሕጂ there was this እስከ ጉዳይ ናይ እዚ እዚኣ መስምዕዋ የትግራይ ሁለት ቀን የቀረው የትግራይ ፕሬዝዳንት ሁለት ቀን የቀረው 3 ቀን ወይ 2 ቀን የቀረው ኤፕሪል 7 ነው የተሾመው ዛሬ ኤፕሪል 5 ነው የሁለት ቀን የቀረው ማለት ነው ይሄ ባለቀ ሰዓት ወደ አዲስ አበባ ተጠራው ብሎ ሄደበት ትግራይ የሚገርም ነው ትግራይ በተለይ ህወሓት አካባቢ ከዚህ ሳምንት በኋላ ለህወሓት ይሄ በጣም ወርቃማ የምትባል ክሪቲካል እንትን ላይ ያለው ቲፒኤልኤፍ ወይ ደጋፊዎች በሙሉ የሚያጣበት ነው ወይ ደጋፊዎችን የሚሰበስብበት ጊዜ ነው በዚህ ሰዓት ከወደ ወረዳ ጋር ያለው ግንኙነት በግልጽ ማለት ነው አጠገቡ አሉ ወደ ወረዳ እንደዚህ ብናደርገው ችግር የለውም አብይ አህመድ እንደዚህ አድርጎ ይሾማል 6 ወር ተራዝሞልሃል ተብሎ በኢቲቪ ይነገራል ከዛ በኋላ እዚህ ጋር በቃ ሌጂቲሜት ጊዜ አስተዳደር ትሆናለህ ይሉታል ጊዜ አስተዳደር ኢማኔት ማድረግ መነሻው ጅምሩ ከም ትሪእዎ ዘለኹም ስታሊን ይኹን ካልኦት ተጋሩ እቲ ዕድመ ናይቲ ታደሰ ወረደ ከም ግዜያዊ ፕሬዚደንት ናይ ኢትዮጵያ ውሕዳት መዓልታት እዩ ተሪፍዎ ዘሎ ድሕሪኡ እንታይ ክኸውን እቲ ጉዳይ ታደሰ ወረደ ናበይ ገፂኡ ክኸይድ ናብ ስልጣን ከምፅዎ ድዮም እንታይ እዩ ክግበር እቲ ኔክስት ሙቭ ናቱ እንታይ ክኸውን ብዙሕ ዘረባ እዩ ዝዝረብ ዘሎ ብግምጣሉ ድማ እቲ ህወሓት ዝበሃል እንታይ መርገፂ ክወስድ ይኽእል ይኸውን ምክንያቱ እቲ ታደሰ ወረደ መንጎ ዝፃወት ዘሎ ሰብ ስለ ዝኾነ እንታይ ክኸውን ዘለዎ ህወሓት ድማ ኣብ ቀራና መንገዲ ከም ዘሎ እዩ ዝነግር ዘሎ ኣለዘራርባ ህዝቡ ዝእክበሉ ወይ እውን ደገፍቱ ዝኸስረሉ ኣጋጣሚ ክኸውን ከም ዝኽእል እዩ ዝንገር ዘሎ ክሪቲካል ፖለቲካል ሲቹዌሽን እዩ ነዚ ጉዳይ እዚ ብኸመይ ይሓልፍዎ ብሕጂ ክረአ ብዙሓት እውን ከምኡ እዮም ዝብሉ ዘሎ ተመሳሳሊ ብኩሉ ንሰምዖ ዘለና ድምፂ እዩ ምስ ትግራይ ዘላቶ ኩነታት ድማ ቀሊል ኩነታት ኣይኮነን እዩ ዝዛሞ ስዕቡ እውን ሓደ መጋቢ 30 እንታይ ክፍጠር ይኽእል ብፍላይ ኣብቲ ናይ ትግራይ እሹ ከመይ እዩ ክንዳልወሉ ዝግባእ ዝብል ከምኡ እውን ምስ ናይ ዘሎ ርክባት ምስ ናይ ፅምዶም ካልኦት ጉዳያት እንተተሓሒዞም ዝለዓሉ ዛዕባታት ኣለዎ እሞ ኣብኣቶም እውን ማእኸል ጌርና ፀኒሕት ክንገብርና ስለዝሓሓዞም ብድጋሚ ከምስግነካ ማለት ብንጡፍ ፖለቲካ ትግራይ ካብ ዝከታተሉ ሰባት ሓደ እውን ስለዝኮንካ ኣካል እውን ስለዝኮንካ ብዋናነት እውን ስለዘለካሉ ኣብ ትግራይ ዘሎ ናይቲ ሕዚ ናይቲ መንግስቲ ይኹን ናይቲ ውድብ ኣመራርሓ ትግራይ ምስ ተኣትያቶ ዘላ ኩለ መድያዊ ዓይነት ቅልውላው ኣሎ ምስ ናይ ተመዛበልቲ ጉዳይ ሕዝካ ምስቲ ዘላ ትግራይ ሕዚ ናገለፅናዮ መፅና እንዲና ከም ዝብልከ እኳ ብንጡፍ ዝከታተል ኢልከ ይትወሰድኒ ስርሐ ካሊእ ግን እትርፊ ሰዓት ተወሰነ ንትግራይ ብዘገድሰ ትግራይ ኩሉ ህዝቢ ትግራይ ብዝገብሮ ነገር ክውሰድ እዮ እሞ ብተደጋጋሚ ኢልና ኢና ምናልባሽ ምስ ሕዚ ዘሎ ኩነታት ምትእስሳር ስለ ዘድልዮ ጥራሕ እንተዘይኮይኑ ህዝቢ ትግራይ መኸተ ኣሎ እቲ መኸተ እውን በብደረጃ ይፍለ እንዲ መኸተ ክበሃል ከሎ ግን ሕጂ እዚ ህዝቢ እዚ ክህሉ ድየ ይህሉ ነው ዝብል ትግራይን ህዝባን ወይ ጠቅሊልካ ንምጥፋእ ወይ ንምልሓን ዝግበር ዘሎ ቃልሲ እዩ ካብ 2000 ብፍላይ ካብዚ ናይ መንግስቲ ለውጢ ካብ ዝግበር ካብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ሓላፍነት ካብ ዝመፅእ ናብዚ ከም ንፈልጥ እዮ እስካዕ ዘሎ 3 ነገር በቃኢና ክሪኦ ንኽእል ኢና ቀዳማይ ፌዝ ወይ ከዓ ቀዳማይ ምዕራፍ እስካዕ ጥቅምቲ 24 2013 ዘሎ ኣብ ልዕሊ ህዝቢ ትግራይ ኩሎ መድያዊ ዝኾነ በደል ንምብፃሕ በቲ ኩሉ ግዜ ንብሎ ከዓ ጀኖሳይድ ምፍፃም ጥዕሚ ዝበሃል ህዝቢ ትግራይ ናይ ምፅልእላእ ብህዝቢ ኢትዮጵያ ክፍረጅን ክፅላእ ናይ ምግባር ኣብቲ ኢልወደ ኣብ መቐለ እዩ ዝውዳእ ናይ ትግራይ ኣጀንዳ ኣብ መቐለ እዩ ዝውሰን ኣብ መቐለ እዩ ዝተየሉ
ዝምከረሉ ኣብ መወዳእታ ዝውሰነ መቐለ ጥራሕ ጉዳይ ትግራይ ኣብ ፊንፊኔ ይምከር ኣብ ፊንፊኔ ይዝተየሉ ኣብ ፊንፊኔ ኣይውሰን ጉዳይ ትግራይ ኣብ አቡዳቢ ኣይውሰን ጉዳይ ትግራይ ናይ ትግራይ እዩ ኣብ መቐለ እዩ ዝውሰን ዝብል እዩ ዋና መበገሲና ጉዳይ ትግራይ ኣብ መቐለ እዩ ዝውዳእ ናይ ትግራይ አጀንዳ ኣብ መቐለ እዚያውን ኣገዳሲ ዘረባ እያ ንቅፅል ኢና ስለምንታይ ከምኡ ይበሃል ኣሎ ሓንቲ ነራት ንብዚያ ክተሓዘን ስለ ዘለኹ ለንቀነ ዝብልዋ ዘለው ዘረባ እዚያ መስምዕዋ አፍሪቃ ዝበፅሓና ህፁፅ ዜና ሸውዓተ አባላት ሃገራዊት ጋንታ ኩዕሶ እግሪ ኤርትራ ኣብ ደቡብ አፍሪቃ ተሪፎም ሸውዓተ አባላት ናይታ ኣብ ንግስነት ኢስዋቲኒ ኣብ ዝተኻየደ ካልኣይ እግሪ ቅድመ መጻረይ ግጥ ዋንጫ አፍሪቃ ብምስታፍ ንጋንታ ኢስዋቲኒ ብምስዓር ናብቲ ዝቕፅል መድረኽ መጻረይ ዋንጫ አፍሪቃ ሓሊፋ ዘላ ሃገራዊት ጋንታ ኤርትራ ኣብ ደቡብ አፍሪቃ ተሪፎም ከም ዝጠፍኡ ምንጭታት ኣሰና ካብ ደቡብ አፍሪቃ መቸም እዛ ዜና እዚኣ ብተፈላለየ መንገዲ ሰሚዕኩማ ከም ዘለኹም ወይ ብፅሑፍ ወይ ብገለ ሰሚዕኩም ኣለኹም እቲ ትክክለኛ ሓበሬታ ግን ንክንሰምዕ ኣብዚኣ ክንህበኩም ካብ ዓዲ እንግሊዝ ኣትለው እዚ እውን ነቲ ናይ ግራስሩትስ ናይ ኤርትራ ብሰፊሑ ተታሒዙ ዝስራሕ ኣሎ እዚ ግራስሩትስ ናይ ኤርትራ ናይ ኩዕሶ እግሪ ኣዝዩ ብዙሓት ዝዛረብ ዘሎ ኤርትራዊ ያሬድ ተስፋዩ ኣብዚ ጉዳይ ናይ ሃገራዊት ጋንታ ድማ ኣብ ክልል ናይ ሚድያ ከምኡውን ምስ ሃገራዊት ጋንታ ዘሎ እዩ ስለዚ እቲ ትክክለኛ ሓበሬታ ስምዕዎ ሎት ሓቂፉ ዘሎ ኣብ 6 ዞባታት ኤርትራ እዩ እዚ ድማ ነይኖት ዝምግባ መስለካ ንናይ 5 ናሽናል ቲም ማለት እዩ ካብ under 15 ጀሚርካ 17 18 20 ብዛዕባ እቲ ዝብሎ ፀንሖ ኣርእስቲ እውን ክዛረብ እዩ 23 እንደን ዓባይ ናሽናል ቲም ማለት እዩ ናይ ደቂ ኣንስትዮ ድማ ከምኡ ፓራሌል እዚ ክልተ ዓበይቲ ጋንታታት ዳርጋ 10 ጋንታታት በሎ ነዚ ዝሓቆፈ እዩ ዝኸይድ ዘሎ ኣጣሃኻ እቲ ባይታ ዝግበር ዘሎ ክግለፅን ክርአን ክእል ኣሎ እዚ ሓደ ካብቲ ስራሕ እዩ ኣብ ኢንስታግራም ኦፊሻል ፔጅ ኣሎ ናይ ENFF ምስቲ ሪብራንዲንግ ንብሎ ዘለና ፖርትፎሊዮ ፕሮፋይል ትራይል ንናይ ደገን ንናይ ውሽጥን ዝዓለመ ስራሕ ክካየድ ኣሎ ካብዞም 7 ዝረበሎም ዘሎ ኣብ ደቡብ ኣፍሪቃ ክልተ ንትራይል ኣብ ኸይዶም ዘለዉ ቸም ካልኦት ኣይፈልጥን ግን ዛዕባ ክኸውን የብሉን እቲ ዓብዪ ስእሊ እዚ ኦፖርቹኒቲ ጓኒፍና ዘሎ ነዚ ኦፖርቹኒቲ ከም ሃገራውያን ግራፕ ጌርና ነዚ ተተሰኪምና ኣብ ኩሉ ከነፀባርቆ ስፔሻሊ ኣብ ሶሻል ሚድያ ኣክቲቭ ዝኾንና ኩዕሶ ኣክቲቭ ዝኾንና ንዑና ከነፀባርቆ ዘለና ሻሮን ገሊፃት ዓንቶይ ትንክፍ ኣቢለ ነይረ ድኹም ጎንኻ ኩሉ ሰዕ ክተርኢ የብልካን እንታይ ጥቕሙ ኣይርዳእንን ክርዳእና እውን ኣይከልን እዩ ንከምዚኦም ዝኣመሰሉ እውን ክንተባብዕ የብልናን ምስሊ ናይዚ ሃገር ኩላና ክንሕልዎ ኣለና ምስሊ ናይዚ ሃገር ናይ መንግስቲ ኮነ ናይ ገለ ኮነ ናይ ኩላና ምስሊ ሃገር ማለት ምስሊ ንውሰከፍ ኤርትራዊ ማለት እዩ ስለዚ ነዚ ምስሊ እዚ ክሰርሓሉ ኣለና ብንቕሓት ክንሪኦ ኣለና ነዚ ዕድል ማኒ ናይ ብሓቂ እዚ ኩዕሶ እግሪ ማኒ ኣዝዩ ኣገዳሲ እዩ ዓብዪ ፅልዋ ዝህብ እዩ ንኤርትራ ፅራሕ ዘይኮነ ንዓለም ከምቲ ኩሉ ሰዕ ንገልፆ ድማ ካብቲ ደረቕ ፖለቲካዊ ትሕዝቶ ወፂና ነዚ ሶፍት ፓወር ክንጥቀመሉ ኣለና እየ ዝብል ዘለኹ ስለዚ ሑሴን መልሲ ነዘን ሕቶታት ናትካ መሊሰን ክኸውን ተስፋ ገብር ቴንክ ዩ ራይድ ሃወይ ኣለኒ መልእክቲ ከማን ናይ ሑሴን ሰደለ ያው ኢሜል ትዩ ራውሴን ውለካይዳ ክንስወዳኹ ጎሄድ ሳራ ድሕሪ ሳራ ኣሕፅሮት ሕቶ ክንደቂ ዓበይቲ ድሕሪ ሳራ ኢመራ ጎሄድ ሳራ ሃይ ያሬድ ከይዱ ከምኡስ ኦፖርቹኒቲ ክወሃብ ድዮም እቲኦም ጋንታ ብኤርትራ ውሽጢ ዘለዉ ሳሕቶናተይ Yes, of course. As the money kept on ስራሕና እዩ ልክ ከምቲ ኣብ ሳይክሊንግ ኣብ ፖሊዮ ፕሮፋይል ናቶም ኣብ ማሕሌሽን እዩ ዘለና ስለዚ የስ ሕቶኺ እወ ከምኡ እዩ እቲ መደብ ብዓብይና ንሓስብ ዘለና እቲ ፌደሬሽን እውን ብዓብይ እዩ ዝሓስብ ካንት ኩሉ ትገብሮ ዘለኻን ፍታሽም ነቲ ሕቶታት ቀዲሙ ዝምልስ ስለ ዝኾነ የግዳስ ኣብ ላዕሊ ስለ ዝፀናሕኩ ገላ ክብል ኢለ ኣይዶን እንታይ ክትብሎ ትኽእል ኣይርዳ ካፈቱ ንዓይ ግን ቁርብታ ሽም ዝኾነኒ ወላ ተዓርምታትን ትናው ከምቲ ጉዳዳ ኮንተንት ነቕርብ ኣለና እቲ ዘይበልኩ ግን ጆርጆ ድራኮ ሄድ ማርያም ሃፍቲ ከመይ ውዒልቲ ነዚ ሕቶ እዚኣ ስምዕዋ ሕጂ እግዚኣብሔር ይመስገን ከመይ ወይልኩም ደቂ ዓበይቲ ርሑስ በዓል
ንኹልና ጎረልና ኣቶ ያሬድ ካብ ብጣዕሚ ኢና ነመስግነካ ኣብዚ መፂኻ ኩሉ ፅር በለ መግለፂታት ግዜኻ ሰዊእካ ብጣዕሚ ነመስግነካ ክብረሃብካ በዛ ናይ ኣነስዛ ቁርት ላይ ክልተ ሕቶ ኣለዋኒ ኣብቲ ሕቶይ ኣቱ ቀልጢፈ እዛ ሕጂ ማለት ስኒ ዝኳ ብዙሕ እንዳሽሚ ይኮነን it's not a big deal ኣለውና ካልኦት ምርፃት ኣለዋ ኤርትራ ወፃኢ ደ ሙሽጢ ግን ገና ክንፈሪ ኢና እታ ሓንቲ ሕቶ ደላትኒ ከም መበገሲ ማለት እዩ እቶም team members the rest of team members ni are they ፈሊጦም ደሎ ከምዚ ዘጋጠመ እዚኣ ተቐዳመይቲ ሕቶ እያ ምክንያቱ psychologically ስቁርት ለይ ንዖምን affect ክገብሮም ይኽእል ይኸውን በሃሊት እየ እዚኣ ተቐዳመይቲ ሕቶ እያ ተኻለይቲ ኻኒ ወይ እንድሕር ፈሊጦም ወይ እናቶም psychologically ከም የለው and then ተኻለይቲ ኻኒ ከምዚ ማለት ሲ ትውል ናይ ሳከር ናይ ኤርትራ ፌደሬሽን ከም ትውል እንዲዩ ተቢሉ ነይሩ ስራሕ ተሰሪሕዎ ከምዚ ከም ዘጋጠመ ቅድሚ 15 ዓመት ኹን ግን ወይ 10 ዓመት ኹን ከምዚ ከም ዘጋጠመ እቶም ናይ ዳያስፖራ ለው ኣብዚ ተወለዱ ብዛዕባ ብሪፍ ተገይሮም ይኾኑ ወይ ፈሊጦም ዶ ነይሮም ይኾኑ ከምዚታት ኣጋጣሚ ከም ዝነበረ ዝሓለፈ ዓመታት ማለት እዩ እዚኣ ከዓ ተኻለይቲ ሕቶ እያ እሞ ይቐኒየለ ብጣዕሚ እየ ደመስግን ጽቡቕቲ ሕቶ እያ ሚርያም ሓደ of course እቲ ብምሉ ፈሊጥዩ ምስጢር ዝበሃል ነገር የለን ትራንስፓረንሲ ይኹሉ ሓደ ካብ ኩሉ እቲ ታሪክ ኩዕሶ እግሪ ኤርትራ እቲ ጽቡቕ ነገሩ ኣይትነግረን ንሕና ጽቡቕ ነገሩ ታሪክ መጻጻር ሃብታም ዝኾነ ታሪክ እዩ ዘለና ኣብ ኩዕሶ እግሪ ኤርትራ unfortunately እዘን ዘጋጠማ 4-5 ከምኡ ዓይነት ኢንሲደንትስ ኣብ ሚድያ ኣካል ናይቲ ካምፔይን ኮይነን ብምፅንሐን ነቲ ምስልና ደው ኢሉ ነው የንፅንሐን ካብዞም ተፃወቲ እዚኣቶም ካብዞም ንዛረበሎም ዘለና ኣብ ከምዚ ዓይነት ተዋፊሮም ሰባት ዘጋገይዎም ብዙሓት እዮም ተመሊሶም ገሊኦም ናብ ኤርትራ ኩዕሶ ዝፃወቱ ኣለዉ እቶም ንኣብነት ኣብ ቦትስዋና ዝተረፉ ኣብኡ ድሕሪ 3-4 ዓመት ሕማቕ ከርተት ኢሎም ኣብ ኤርትራ ዝተመለሱ ተፃወቲ ኣለዉ እዚ እውን ኣይግለፅን እዩ ክግለፅ ኣለዎ ካልኦት ናይ ቁጠባ ክኸውን ክእል ካልኦ ክኸውን ክእል ኣብቲ መደብ ሃገራዊ ስራሕ ኣትዮም ዝሰርሑ ኣለዉ ብምሎም እዞም ናይ ኣባላት ናይ YPFTJ ካብ በዓል ጌርጊስ ናሽናል ቲም ካብ በዓል ኣቤል ኩሎም እዚኦም ኣብዚ ንሰምዖም ነበርናኮ ብምሎም ኣብዚ ዓዲ እንግሊዝ ኣለዉ ምሳና እዮም ዘለዉ ስለዚ ዓብዪ ኣርእስቲ ኣይኮነን ከም ዜና ክትገብሮ ከለካ ግን ፖሊሳይዝ ክትገብሮ ከለካ ግን ነቲ ዘየለ ምስሊ ከም ዘሎ ጌርካ ምስልካ ክትቀርቦ ከለካ እሱ ትነብሪ ሕማቕ ነገር ማኒ እሱ እዩ እዞም ኣብዚ ናይ ደቡብ ኣፍሪቃ ክልተ ተዋያር ከይሮም ዘለዉ ኦም ካልኦት ኣብ ድሓር ኩዕሶ እግሪ ሓደ ክርዳእና ዘለዎ ናቱ ዳይናሚክስ ኣለዎ ተወዳዳራይ እንተዘይኮንካ ብቕዓት እንተዘይብልካ እዚ እውን ካልእ ፀገም ይፈጥረልካ ስለዚ ንሕና ብቑዓት ተፃወቲ ተጠለብቲ ተፃወቲ ክህልዋ ኢና ንደሊ ፌደሬሽን ኩዕሶ እግሪ ኾኑ ኩሉ ኣካላት መንግስቲ ኤርትራ ኾኑ ይሰርሕ ዘሎ እቶም ብሉፃት ተፃወቲ ነቲኦም ዘይንዛረበሎም ዘለና ትራይል ተጠሚቶም ዘለዉ ካፒተን ዓብለሎም ናይ ሬድሲ ኣሎ ዓሊ ስሌማን ኣብ ግብፂ ኦፍ ኮርስ ናሆም ታደሰ ኣሎ ብሉፅ ተፃዋታይ ናይ ደንደን ሮሜል ዓብዱ ኣሎ ዘለና ስለዚ ከምዚኣ ትሪእዎ ዘለኹም ተሓገኛ ሓበሬታ ክትረኽቦ ኢለ ኣብ ስፔስ ዝተገብረ ዝርርብ እዩ ነይሩ ጃሬድ ተስፋይ ድማ ነቲ ኩነታት ገሊፀልኩም ኣሎ ናተይ ሪቶ እውን ሂበ ነይራ ነቲ ናተይ ሪቶ ሃገራዊት ጋንታና ከምዚ ዓይነት ወላ እኳ ዓብ ነገር እንተዘይኮነ ግን ከምዚ ነገር ንኸየጋጥም እንተወሓደ ናብዚ ሓፂር ግዜ ብናይ ደገ ታለንት ናታ ክትፃወተሉ ትኽእል መንገዲ እንተዝስራሓሉ እውን ፅቡቕ እዩ ምክንያቱ እቲ ነቲ ሞመንት ነቲ ፅቡቕ ነገር ናትና በዚ ነገር እዚ ጌርካ ምፅያቕ እውን ዓብዪ ሃስያ ነቲ ሽም ናይቲ ሃገር ነቲ ፖለቲካዊ ኩነታት ናይቲ ሃገር እውን ስለ ዝሃሱ ዘሎ እዚ እውን ዳግመ ግምት ክግበረሉ እሞ ክሳብ ዝኾነ ዝኸውን ወላ እዚ ኩነታትና ነዚ ሕጂ ሓደ ኣቲናዮ ዘለና መድረክ ፅቡቅ ጌርና ክሳብ ንደላደል ማለት እዩ ደገ ዘለዎ ተፃወትና ኣዝዮም ቢግ ታለንት ዝኾኑ ንርኢ ስለ ዘለና ንኣታቶም እውን ክንጥቀመሎም ንኽእል ኢና ኢለ ካልእ እውን እንታይ ወሲኸ ነይራነ ወላቶም ተፃወቲ ሕጂ ካብቲ ሃገራዊት ጋንታ ተሪፎም ዘለዎ ገለ ዝበሃሉ በቲ ሓደ ወገን ክሪኦ ከለኹ ፈሪሆም እውን ክኾኑ ይኽእሉ እዮም እንታይ ፈሪሆም እቲ ታለንት ኣብዛ ጋንታ ክመፅእ ዝኽእል ተፃወቲ ይርእይዎ ኣለዉ ስለዚ ኣብቲ ሃገራዊት ጋንታ ክምረፅ ኣይክእልን እየ ድሕሪኡ ዕድለይ ክፀብብ ይኽእል ካብ ዝብል ፍርሂ እውን ክኸውን ይኽእል እዩ
برجز دما كم نريو زلنا عبيت تالنت سرتا كلاب كمصهم زغلو نري لنا ابدغه بزح سب سلا زلنا كالو تغرات كلاتن زبلص تالنتناتن ابدغدي ولا ابمارش الله كابيم دوزدو نا ኤርትራ ትራይፍሉ ነገር አይኮነን ስለዚህ አብዘለና አካቡሽ ኤርትራ ብሉጽ ታለንትን ተወጪ ከም ዓሊ ስሌማን ፈንጢዙ ንደገ ወጽ ዝኽን ተሎ መርሐባ ቶም ዘለውን ክንጥቀመለሚና አብደገ ብሉጽ አተለውና ድማ ቦምካ ክንጥቀም ንኸሊና ስለዚህ ሃገራዊ ጋንታ ሞመንት ናታ ሞራል ናታ ኸይነትን ክፋ ክንጥቀማለ ክንጠንቀቃለና ካብ ኤርትራ ወጽዮም ተለውን ከማናዮም ወጽዮም ሓደ መዓልትነት ሃገር ተመሊሶም ክሕግዙ ዋየ ስለዚህ ከም አብ ነገር ጌርና ድማ ነዚ نا بوليتيكا غيرنا مسارح غيرنا نتي منفس ኤርትራውን ምድኻም ከይኑ ጥቀመሉ ሓደራ ክብል ይደሊ ኩሉ ሰቡን ተረዲ ወሎ ነቶም ብጌጋ ኸሙስ ገብሩ ዘሎ ድማ ሸለሊልካ ምሕላፍ ኣብትናቶም ወሪድካ ፕሮፓጋንዳ ናቶም ምንዛሕ ኣድላይ ይኮነና በልኩ ናይ ሎም ኣርሳብዚ ኩዴ ሃገራዊት ጋንታና ብዘይ ገድስታ ጋጥምሉ ሓያል ኮይና ክትቅፅል እያ ሓያላት ተፃወቲ ኣዝዮም ብዙሓት ኣለዋ ስለዚ እዚ ርኢና በቲ ዝደጋጠመ ኣብኡ ደሪቕና 10 ግዜ ኔጋቲቭካ ተዛረብና ነታ ኣወንታና ጥመትና ንቕድሚት ንኸይድ لايك جبروا شير جبروا ريتوغ من حسابكم جرفوا thank you very much ciao